ናትካዩ ናትካ፣ ናትካ ሰብ ዝገብረካ፣ ናትካ ኣብ ዝደለኻዮ፣ ናትካ ሰብ ዝገብረካ፣ ናትካ ኣብ ርሑቕ ዘሎ መስመስታ ኣይምሰልካ ሓወይ ወጋሕታ። ኣብ ቅድሜኻ ዘሎ ወርቂ ክመስል ይኽእል እዩ ጨርቂ። ኣብ ርሑቕ ዘሎ መስመስታ ኣይምሰልካ ሓወይ ወጋሕታ። ኣብ ቅድሜኻ ዘሎ ወርቂ ክመስል ይኽእል እዩ ጨርቂ። ንኺዶ ሻሂ ንስተ? ደኺምና ኸኣ ኣለና። እዚ ወደ ስራሕ እምበር። ጀመርናዮ እባ ንወድእ፣ ድሓር ቀስ ኢልና ንሰቲ። ደሓን፣ ደሓን። ተመሊስና ንርከበሉ ኢና፣ ከምዚ ኢልካ ክትሰርሕ ትኽእል ኢኻ። ያሞ ጥራይ ተስእ። ሲሞ ዓርከይ፣ ገለ ዶ ዋላ ምጻእ ካብ ታሕቲ ኸይድካ? ሻሂ ኢልካ ኣብዚ ኾይና ንስተ፣ ሰብ ጸሊእና። እንታይ ክትሰቲ? ንዓይስ ኮካ ኣምጻለይ። ያሞ ዝኾነ ኣምጻለይ። እንታይ ኢኻ ተሪፍና? እንታይ ከ ተራኺፍና ኢልካኒ ኢኻ? ግን ኣጆኻ፣ ተረጋጊእና ክንውድኦ ኢና፣ ግዜ ኣለና። ሓቂ እዩ። እንታይ እሞ፣ ካብ ተተረፈስ ባዕልና ክንውድኦ ንኽእል ኢና። ንስኻ ጥራይ ዕርፍ። ነብስኻ ፍቐድ፣ በጃኻ ተረጋጋእ። ጺልካዮ ብዛዕባ ነገር ከይኮነ የሸግሮ፣ የሻቕሎ። ኣብሽርካ እታ ወዲ። ሴም ታዲያ፣ የዕልባ ታዲያ ስልካ። ኣለና። ዘለናዮ ደኣ ሃለዋት ኣይኮነን እምበር፣ ሞራልና ጧዕዋዕ ኢሉ ደገፍቲ ኣርሰናል እኮ መሲልና። እሞ ሓደ ሒደት ወይኒ ተወልኮም ከመይ? ሒደት ወይኒ ኣስተፈስሔ ልቢ ሰብ። ከምኡ ክበሃል ሰሚዕካ ኣለኻ እሞ ዓቂ ዓቂ። ኣርኪብኩም ከእሱ። ኣጆኻ፣ ከምቲ ናይ ብቐዳማይ ከይገብረካ ሰጊእኻ ከይትኸውን። ሽዑ ሌላ ኣይነበረኩም፣ ናይ መላለዪ ስለ ዝኾነ እዩ ከምኡ ገይርካ እምበር፣ ሕጂ ትሰክፍ ወላ ሓንቲ ይገብረካ። ናይ መጀመርታ ቃላት ግድን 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 እንድዩ፣ ግን ሕጂ ንኣብነት መጀመርታ ንስኻ ናትካ። ሓቂ? እዋ፣ ኣጥሚኒ። ዘይበለ። እዋይ፣ ኣነ ደኣ ከምኡ ደይኮንኩ። በቃ መግቢ ይበልዕ፣ ማይ ኣይሰቲ፣ ገለ በቃ ዝኾነ ድበልዖ ነገር የብለይን። ኣብታ ዓራተይ ከምዚኣ። ጓል ከትበልዕ ዶ? ኣታ ሴም፣ ኣዳም። ጓል ፋለጥ ኮይና ኣዳም። ከምዚ ጌራ ክትላገጽ ከም ዘይትኽእል ግን ከነርእያ ኢና። እዚ ወዲ ከም ጅንነና እዩ። ገለ ፍታሕ ክንገብር ንክእል ኣለና። እንታይ ኢና እሞ ክንገብር ሕጂ? እቲ ኩሉ ዝከኣለና እኮ ጌርና ኢና። ሕጂ ትርጉም ዘለዎ ኣይኮነን በጃኻ። ክስታይ እሞ ዘይንገብር። እንታይ? ንመለይ ንጨውያ። ኣብ ደኣማን ገዛ ንዓጽዋ። ንኣማን ኣጭሪምና ኣጭሪምና ኣብኡ ምስኣ ንዓጽዋ። ብድሕሪኡ ክትጠንስ እያ። ኣማራጺ ስለ ዘይብላ ኣብ ጥምቀቶም መርዓ ንገብረሉ። ኡይ። ኣንታ እዚ ናትካ ሓሳብ መዕገቲ የብሉን ምሽ? እዚ እኮ ፊልም ወይ ልብ ወለድ ኣይኮነን። ሓቀኛ ህይወት እኮ ኢና ንዛረብ ዘለና። ዋ፣ ደሓር ከኣ እዚ ጥንሲ መፍትሒ ሽግር ፍቕሪ ኣይኮነን። ስለዚ ኣጥኒስካ ንዓ ልባ ክትመልሳ ኣይትሕሰብ። ክስታይ ግበር ትኽኢልካ እዚ። እንታይ? ድሕሪ ሕጂ ሴም ሓወይ ክነግረካ ሓንቲ ነገር። ድሕሪ ሕጂ ዝኾነ ሓሳብ ኣብ ርእስኻ ኣይተቐምጥ። ሓራይ ዶ? እዚ ስቕ ኢልካ ሃበስ ቀደስ ዶ? በጃኻ ጠቕላላ ድሕሪ ሕጂ ኣይትሕሰብ። ከም ሰብ ከማን ኣይትሕሰብ። እወ ኣይትሕሰብ። ከይሓሰብኩ ደኣ ከመይ ኢለ ክነብር? እንድዒ ፈሊጠልካ ድየ? ርኢኻ? ሕጂ ከማን ሓሳባት መጺኒ። እውይ ሓሳባት! እውይ ተባዕታይ ሓሳባት! እውይ ኣነስ ክሓስብ። እንታይ ዲኻ ሓሲብካ? ሓራይ። እቲ ናይ ምጭዋይስ ንግደፎ። ሓራይ። ጽቡቕ። ንድውለላ። ንጸርፋ። ነፈራርሓ። ሞራላ ዝሰብር ጸርፊ። ኤህ ክንብላ ክንረግማ ይመሓሽ። ዝበለጸ። እንታይ ክጠቕመና እዩ እሞ ክንጸርፋ? ንሕና እኮ ብኸመይ ክልቲኦም ኣብ ፍቕሪ ይቕጽሉ እዩ ዕላማና። እንታይ ኣብ ህይወታ ዘእቱ ኣለና ኢና እሞ ንሕና? ሕጂ ከማን ንሕና ክንሓስቦ ዘለና ኣማን ብኸመይ ካብዚ ጉዳይ ወጺኡ ክረጋጋእ ይኽእል ጥራይ ንሕሰብ። ሓቂ ኢኻ። ከምኡ ክንገብር ንክእል ኣለና። ከማን ክስታይ ሓሳባት መጺኣ። ኣይሰማዕካን፣ ኣይትሕሰብ። ባእ፣ በጃኻ ኣዳም ዓርከይ። ሓንቲ እዚኣ ክትፈትዋ። ኣይሰማዕካን ይብለካ ኣለኹ፣ ኣይትሕሰብ በጃኻ። እመነኒ ኣዳም ዓርከይ፣ ኣዝያ ሓጻርን ፍትንትን ዝኾነት ሓሳባት እያ። ሓራይ። ግን ኣብ እዝነይ ቀሪብካ ክትነግረኒ። ምዃን ሓቅኻ። ሰብ የለን ኢልካ ኣይትዛረብ፣ እዝኒ ኣለዎ ገረብ እኳ ዝተባህለ። ንዓ። ካብ መጀመርትኡ እንታይ ፈሽኮልኮል ደብል ነይርኪ? ደለይክን ደየለይክን ትዛረቢ? ኣቲ ጓል፣ ኣነ ብዛዕባኺ ኣይተዛረብኩን። ብዛዕባይ ዝተዛረብኪ ንስኺ ኢኺ። ኣነስ ብዛዕባኺ ክዛረብ? ኣነ ብዛዕባኺ ክዛረብ ተኾይነ እሞ ትፈልጢ ኢኺ። ሰሙናት ከማን ኣይኣኽለኒ። እስኺ ግን ሓንቲ ጓሓፍ ስለ ድኾንኪ፣ ኣብ ሓንቲ ዕድል ዝረኸብክላ ደለይክን ደየለይክን ተዛሪብኪ። ሓቂ ተድኸውን ደኸ? ሓቂ ተድኸውን ከምኡ ገይሩ ይመሕመመንን። መጀመርያ መጀመርያ ኣነ ጓሓፍ ኣይኮንኩን፣ መልሓስካ ኣክባ ሓራይ። ደሓር ከኣ ኣነ ብዛዕባኺ ኣይተዛረብኩን። ብዛዕባይ ዝተዛረብኪ ንስኺ ኢኺ። ካብዛ ሰዓት እዚኣ ኣብዛ ቅድመይ ትቐርቢ፣ ክልተ ዓይኒ ከውጸኪ። ኣይተፈራርሕኒ እባ። ኣበይ ሰሚዕክኒ ክዛረብ ብዛዕባኺ? ኣዳም ደኣ ካበይ ኣምጺኡ ከምኡ ኢሉኒ? ኣልዕል ኣቢሉ ከምኡ ኢሉኒ? እንድዒ፣ ንስኺ ኢኺ ንሴም ብዛዕባይ ዝተዛረብክዮ። ኣቲ ትሓፍሪ ዲኺ ክትዛረቢ? ክትዛረቢ ኣየሕፍረክን እዩ? ሚካል፣ ኣነ እኮ ንዓኺ ከም ብሓድሽ እየ ሰሪሐኪ፣ ፈንጢሐ ሰሪሐኪ። ምሽ፣ ቅድሚ ምዝራብኪ ክትሓስቢ ነይርኪ። ደሓን፣ ሕጂ ሜሉ ትመጽእ ስለ ዘላ ዋላ ሓንቲ ይዛረብ እየ። ኣይ ጽቡቓት። ሰላም ዲ? ቤላ። ከመይ? ኡፍ፣ ውይ፣ እንቋዕ ረኸብኩኹም። ከመይ ድዩ ሰላችኒ ጸኒሑ? ካብ ትማሊ ጀሚረ በቃ ዓቕለይ ጽብብ ጽብብ ኢሉ። ኢሂ፣ ክላስ በርቲዑ ዋላስ? እወ፣ መጽናዕቲ ኣብዩኒ ነይሩ። ደሓር ከኣ ንሳመይ እውን ክረኽቦ ኣይከኣልኩን። ኩሉ ኩሉ ይቐጭ መጺኡኒ። እውይ፣ እስኻ እቲ ውጽእ እንዲኺ ክትብሊ ቀኒኺ። ሳሚ ኩሉ ግዜ ክህሉ እንድሕር ኮይኑ፣ እስኺ እቲ ናይ ፍቕሪ ሚራክል ንክትሰርሕ ገድፍዮ ኣለኪ። እንድሕር ደኣ ትጠራጠሪ ኮንኪ ግን። ሳሚ ክሃድመኪ እዩ። እዛረብ ምሽ ኣለኹ። እንታይ ጠብለቕለቕ ደብል ኣለኪ? ጠብላቕ ኣይኮንኩን መዓረይ፣ ንስኺ ኢኺ ጠብላቕ። ኣቲ ጓል? ኢሂ። ሄይ! ዋ። እንታይ ተፈጥረ ነገር ኣሎ ድዩ? ዋላ ሓደ። ንዓናይ ሞሻ ንስተ። ዋላ ሓደ ዘሻቕልካ የብሉን። በየን ነጊርና ከም ደሎ ኸኣ ሻም ተገዲሱ ይኸይድ ኣሎ። ንሱ ደኣ እኮ ጽቡቕ ኣለኽን፣ ግን ቁሩብ ርግእ ክብለለኒ ይመስለኒ። ባቲ ብቐዳማይ ዘጋጠመ ድዩ ክሳብ ሕጂ ተሸርሺርኪ ዘለኺ? ጸገም የብሉን። ንዓኺ እንተ ደኣ ጽቡቕ ኮይኑ ይስምዓኪ ኣሎ ትቐጽልዮ። እንተ ደኣ ዘይተሰሚዕኪ ግን ከም መዘናግዒ ትጥቀምሉ። ኖ፣ ናይ እንታይ መዘናግዒ? ኣነ ከምኡ ዝበሃል ነገር ኣይድልየንን ዘሎ ሕጂ። ሕጂ ንዓይ ዘገድሰኒ ዘሎ እቲ ናይ ብሓቂ ናይ ሕልመይ ወዲ ምርካብ እዩ። እቲ ሓቀኛ ፍቕሪ ከስተማቕሮ ደልየ ኣለኹ። ክትረኽብዮ ኢኺ። ሚኩ ትብለኪ ደላ ግን ተረዲእኪ ኣሎ ምሽ? እቲ ናይ ሕልምኺ ወዲ ክሳብ ትረኽቢ ኣብ መንገዲ ዝጸንሑኺ ወዳት ከም ኤክስፐሪመንት ትጥቀምሎም። ንእግረ መንገድኺ ከኣ ክንደይ ዓይነት ጉጉያት ደቂ ተባዕትዮ ከም ዘለዉ ተስተውዕሊ። ምናልባት እውን ሻም እቲ ናይ ብሓቂ ናይ ሕልምኺ ወዲ ክኸውን ይኽእል እዩ። ስለዚስ ረኣዮ፣ ፈትዮ። ብዙሕ ምፍጣር ዋጋ የብሉን። እቲ ናይ ሕልምኻ ወዲ እኮ ገና ካብ ኣጠማምትኡ ኢኻ ትፈልጦ። ማለትሲ ጌጋ ኣተሓሳስባ ትገብሪ ኣለኺ። ከምኡ እንተኾይኑ ሕዝ ግድፍ ገለ ኣገዳስነት የብሉን። ጽቡቕ ኣለኹ እኮ፣ ዋላ ሓንቲ ዘጠራጥር የለን። ገለ ገለ እዋናትሲ ምጽዓር ኣድላዪ እዩ። ብኸመይ? እስኺ ገና ካብቲ ናይ ቀዳማይ ዝምድናኺ እንድዩ ዘይተጋደፈኪ ዘሎ። ከምዚ እንድሕር ኮንኪ ከኣ እቲ ናይ ብሓቂ ናይ ሕልምኺ ወዲ ካብ ምርኣይ ክኽልክለኪ እዩ። ኖ፣ ካብኡ ነጻ ኮይነ እየ። ብዛዕባኡ ዘጠራጥር የብልናን። እሞ ምስ ሻም ዴት ውጺ፣ ኣብ ሓጺር መዓልቲ ከማን። ከምኡ ሓይሽ ሄሮይ? ውሳነኽን ከምኡ እንተ ደኣ ኮይኑ ጸገም ዘለዎ ኣይኮነን። ብጣዕሚ እየ ከኣ ተሓጒሰ ዘለኹ። ኢሂ፣ እንታይ ኣሎ ድዩ ሓድሽ ነገር? ዝፈትወክን መሓዝተይ ቀንጠመንጢ ገዲፍክን ምትዕራቕክን። ድሕሪ ሕጂ ከምኣ ኣይትደግማ፣ ኦኬ? ድሕሪ ሕጂ ኣብ መንጎ ሰለስቴና ድኣቱ የለን። በዚ ኣይትጠራጠሪ። መስደመም እዩ። እንተኾይነ ኢለ ከምዚ ገይራ። ኣታዊ ወጻኢ ዝኾነ ባህሪ ተርኢ ዘላ። ስለምንታይ ከምዚ ዓይነት ጸወታ ደልያ? ንዓይ ከማን ንሱ እዩ መመሊሱ ሕቶ ዝኾነኒ ዘሎ። ኣብ ገለ ዓይነት ኮንፊውዥን እያ ኣትያ ዘላ። ይርድኣኒ እዩ። ማዕረ ክንደይ ከም ዘሕምም ኣይጠፍኣንን። ንስኻ ጥራይ ከምኡ ጌርካ ነብስኻ ኣይትሕሰብ። ኖ፣ እቲ ነገሩ እዩ እምበር እኮ ብዙሕ ዘሻቕል ነገር ኣይኮነን። ኣነ ዋላ ሓንቲ ኩሉ ገዲፈ ስርሐይ ክጅምር እየ። ምክንያቱ ኣብ ሓደ ዘይከውን ነገር ዕንክሊል ምባል ትርጉም የብሉን። ሓቅኻ ኢኻ። ከምኡ ምግባር ግን ኣገዳሲ ኣይኮነን። ዋላ ሓንቲ ከም ዘየጋጠመ ብሓንሳብ ግድፍ ክተብሎ ኣይትኽእልን ኢኻ። እሞ እንታይ ክገብር? 10 ሳዕ ምኒን እናበልኩ ነብሰይ ክቐጽዕ? ከምኡ ክገብር ከኣ ኣይክእልን እየ። ጽቡቕ ኣለኻ። ግን ካብቲ ሽግር ከውጸካ ኣይክእልን እዩ። መመሊሱ ክብእሰካ፣ ውሽጢ ውሽጢ ከሳቕየካ እዩ። እንታይ ክገብር ኣለኒ? ማለትስ እንታይ እየ ክገብር ዘለኒ? ጽቡቕ። ወላ ሓንቲ ከም ዘይተጎዳእካ ወይ ገለ ኮይንካ ኣይትቕረብ። ማለተይ፣ ግድን እዩ ሕማቕ ይኹን ጽቡቕ ስምዒታት ክስምዓካ። ሕርቃን ኣሎ፣ ቅንኢ፣ ጣዕሳ፣ ከምዚ ሕውስውስ ዝበለ ስምዒት ይስምዓካ ኣሎ። ነዚ ስምዒታት እዚ ኸኣ ኣይትሕብኣዮ፣ ክወጸልካ ኣለዎ። ሓቅኺ ክትኮኒ ትኽእሊ ኢኺ። ንዓይ እቲ ቀንዲ ዘጨንቐኒ ዘሻቕለኒ ዘሎ ነገር ግን፣ እዝስ ከመይ ኢሉ ከምኡ ክኸውን ዝብል እዩ። ካብኡ ንላዕሊ ካልእ ዘጨንቐኒ ዘሎ ኮይኑ ይስምዓኒ። ኣሎ እምበር፣ ነጺሩ ይርደኣካን ይህሉ ኸውን እምበር፣ ቀንዲ ዘጨንቐካ ነገር ነብስኻ ምንእኣስ እዩ። ስለምንታይ ገዲፋትኒ? ኣነ ንዓኣ ዘይበቅዕ ኮይነ ድየ? ከምዚ ዝብሉ ሕቶታት እዮም ክርብሹኻ። ንዓኻ እውን እዚ እዩ ዘጨንቐካ ዘሎ። ኣይመስለንን። ንዓይ እቲ ቀንዲ ዘጨንቐኒ ዘሎ ነገር፣ እዚ 5 ዓመት ዝገበረ ፍቕርና ከመይ ኢሉ ብዋዛ ዋዛ ብተን? ኣብ ምንታይ ፌል ገይሩ? ከምስታት ይመስለኒ። ኣማን፣ ኣነ መጀመርታ ካብ ዳኒ ጥልመት ምስ ኣጋጠመኒ፣ ቀንዲ ዘጨንቐኒ ዝነበረ ነገር፣ ስለምንታይ ዳኒ ጠሊምኒ? እቲ ምኽንያት እንታይ እዩ? ከምኡታት እዩ ነይሩ። ደሓር ግን እንተሓሰብኩ፣ ቀንዲ ዘጨንቐኒ ዝነበረ ነገር ካልእ እዩ። ስለምንታይ ገዲፍኒ? እታ ሕጂ ምስኡ ዘላ ጓል ካባይ ብምንታይ ትበልጽ? ኣነ ኸ እንታይ ይጎድለኒ? ተረዲእኻኒ? ቀንዲ ነብሰ ምትሓት ይስምዓኒ ነይሩ። ቅንኢ፣ ጣዕሳ፣ ኮታ ኩሉ ኩሉ ተሓዋዊሱ ክቐትለኒ ደልዩ ነይሩ። ንዓይ ግን ስታት ኣይኮነን ዘጨንቐኒ ዘሎ። ንዓይ ሜሉ ምኽሳረይ ጥራሕ እዩ ዘተሓሳስበኒ ዘሎ። ሓራይ ደሓን። ንመለይ ምስ ካልእ ወዲ ቆጸራ እንተትሪኣ ኸ? እዚ እሞ ፈጺሙ ክኸውን ዘይክእል ነገር እዩ። ከምኡ ኣይትገብርን እያ፣ ደጋጊማ ነጊራትኒ እንድያ። ተጸሊላ ዶ ኮይና? ክሳብ ሕጂ ትምሕለላ ኣለኻ? ኖ፣ ኖ፣ ማለት እንታይ እሞ ክትረክብ እያ ከምኡ ክትገብር? ብዝኾነ ብዙሕ ኣገዳሲ ኣይኮነን። ጥራይ ንስኻ ነቲ ቀንዲ ዘጨንቐካ ስምዒታት ክትርድኦ ኣለካ። ክትርድኦ ጥራይ ዘይኮነ፣ ምስ ኣዕሩኽትኻ እውን ክተዕልለሉ ኣለካ። ከምኡ እንተጌርካ፣ ካብቲ ጸገም ቀልጢፍካ ክትወጽእ ትኽእል ኢኻ። በንጻሩ፣ ክትሃድመሉ፣ ክትክሕዶ እንተፈቲንካ ግን፣ መመሊሱ ከጨንቐካ እዩ። ሕጂ ተረዲኡኒ ከም ዘሎ፣ ምፍላይ ሓደ ኣካል ናይ ዝኾነ ርክብ እዩ። ነዚ ተተረዲእካዮ፣ እቲ ዝወርደካ ሃስያ ክውሕድ እዩ። ከይተረደእካ፣ ንነብስኻ ምንጪ ናይቲ ጸገም ጌርካዮ እንተሃሊኻ ግን፣ ልብኻ ፍጹም ክስበር እዩ። ኣጆኻ ኣርሱ ሓፍተይ፣ ሓቅኺ ኢኺ። ኣነ ግን ብዙሕ ኣይትሻቐሊ። ኣነ ኩሉ ዝኽእል ዓይነት ሰብ እየ። እሱ ደኣ ይፈልጥ። ካብ ተመክሮይ ንእሽተይ ከካፍለካ ኢለ እየ። ይርድኣኒ ኣርሱ ሓፍተይ። ኣጆኺ ደሓን ኩሉ በቦትኡ ክሕዝ እዩ። ንስኺ ከኣ ብዙሕ ኣይትሻቐሊ። ኣይግድን እምበር። ሕጂ ዘረባ ገዲፍና ተረዲእካ ኣለኻ? ነዞም ብምሉኦም ክንዝርዝሮም ዝጸናሕና ሰባት ቴክስት ግበረሎም እሞ ወጻኢታት ናይ ካልእ ጽባሕ ንዘራረብ። ኣነስ ምሳኻ ክዛረብ? እንታይ ነይሩ ስምምዕና? ነቶም ብርቆም ንስኻ ትጽሕፈሎም፣ ነቶም ተረፉ ኸኣ ኣነ። ንሳ ደይኮነትን ነይራ። ኣታ ኣዳም ዓርከይ ተኾንካ እታ ሓንቲ ጽፍፍትን ጽብቕትን ሜሴጅ እሞ ኣዳሉ ንኹሎም ፎርዋርድ ግበረሎም። ጽቡቕ፣ እሞ እንታይ ጸገም ኣለዎ? ቅድሚ እሞ 20 ቅርሺ ፎርዋርድ ግበረለይ ንዓይ ከኣ። ዋ። ዋ። ኣንታ ንዓባ ብቐንጠመንጢ እዚ ዕርክነትና ዋጋ ዕዳጋ ነእትዎ። ደሓር ከኣስ ብቕንዕና ተዘይተበጊስናስ ከመይ ጌርና ኢና እሞ እቲ ነካይዶ ጽምብልሲ ክምዕርገልና? ኣታ ሴም ዓርከይ፣ ቅንዕና ደኣ መዓዝ ዲኻ ቀቲልካያ? ክነግረካ፣ ከም ኣሕዋት ንፋቐር፣ ከም ጓና ኸኣ ንተሓሳሰብ። እንታይ ሽግር ኣለዋ እዚኣ? በዓል ንርእሱስ ምስ ሚካል ንባዕሉ ትጽሕፎ ነበርካ ቴክስት ጠጠው ኢሉ እኮ እዩ ሕጂ። በዚ መንጽር እዚ ቁጠባኻ ብፍርቂ ኣታውስ ዓብዩ ኣሎ ማለት እዩ። ኣብ ላዕሊ እንታይ ኢላ? ሕራይ ይኹን። ጻዕዳ እንኳዕ ትጽሕፍ ኣለኻ። መጺኣትካ? መጺኣ። በቃ። ብዝኾነ፣ እቲ ነካይዶ ውራይና ግን ኣዝዩ ምዕሩግ ክኾን ኣለዎ። ዋ። ስማዕ ኣሎ፣ ውራይ ዶ ተበላሽና ንፈልጥ? ውራይና እኳ ኩሉ ግዜ ምዕሩግ። ትፈልጥ እንዲኻ፣ ዝረ ኣስመራ ሙሉእ ዝምክሓሉ። ብፍላይ ኣብቶም ንዕድሞም ኣጋይሽ ስክፍታ ክህሉ የብሉን። ኖ፣ ኖ። ጽባሕ ንግሆ ዘተሓማም ነገር ከይመጽእ። ተረጋጋእ ብዛዕባኡ። ቀዳመይቲ ዕድምትና፣ ናይ ክብሪ ዕድምትና ኣርሴማ እያ። ከም ካልኣይ ደረጃ ሒዛ ዘላ ኸኣ እዛ ቀረባ ግዜ ሜላት? ሲፎራ፣ ሲፎራ፣ ሲፎራ። ሲፎራ፣ ሲፎራ። ካልእ በቃ ብኻልእ ብዝኾነ ይትገደስ በጃኻ። ኣብሽር ዝዓርከይ። ሽኮሪናታት! ውይ! ኣቲ ሚኩ! ደሓን ዶ? ሄሩ፣ ሄሩ፣ ሄሩ። ከመይ? ደሓን ዶ? ሰላም ድዩ? ሰላም ድዩ? ዋይ! ከመይ? ከመይ? ሚኩ! ሄሪ፣ ሄሪ፣ ኣቲ ሄሪ፣ ኣቲ ሄሪ። ሰላም። ጨካን እያ። ከመይ? ከምኡ ጌርኪ ጠፊእኺ? ውይ፣ ኣቲ ከመይ ኣለኽን? እንታይ ደኣ ጠፊእኽን? ውይ፣ ክትናፈቓ፣ እንታይ ደኣ ጥፍእ? ኣይ ከማናን። ከመይ ኢልና ንሕና ከናፊቕናኩም? ሰላም ዲኻ? ብጣዕሚ ሰላም እዩ ሚኪ ሽኮር። ንህለክት ውራይ ኣቲና ገልጠምጠም። ናይ ምንታይ ውራይ? ኤማ ዓርክና ንዕኡ ትኸውን ለባም ሰብ ረኺቡ እናሃለኪ ፍቕሮም ዝጅምሩሉ መዓልቲ ከነብዕል ሀ ኢልና ንጅምር ኣለና። ናይ ብሓቂ ጽቡቕ እምበር፣ ውራይ ምምዕራግስ ከኣ እባ ትኽእልዎ ኢኹም። ንስኻትኩም ኣብ ትርከብሉ ናይ ውራይ ዕድመ ዕዱማት ክንከውን ተስፋ ንገብር። ደስ እንዳበለና፣ ብጣዕሚ ደስ እንዳበለና። ግን ኣብዚ ውራይ እዚ ንዕድሞም ሰባት በሊዖም ሰትዮም ኣመስጊኖም ዝኸዱ ደኣ እምበር፣ መርዓት ወይ መርዓውቲ ሰሪቖም ዝኸዱ ኣየድልዩናን እዮም። ምኽንያቱ ናይ ፍቕሪ ዕድመ ኢና ነካይድ ዘለና። ተረዲእክን? ማራ ርዱእ። ንሕና ኸኣ ከመይ ዝበለ ኣጋጣሚ ደስ ይብለና መስለኩም? ክልተ ፊት ዝገብሩ መጻምድቲ ክንርኢ ከለና። ሓቀኛ ፍቕሪ ብዘይብሉ ናይ ፍቕሪ ጽምብል ክንገብር ይከኣል እዩ። ሓቅኺ እንዲኺ። እንታይ ኣሎ ግን ሄሪ ሽኮር? ፍቕሪ ዝፈልጥዎ ሰባት ኣለዉ። በዓል ንሕና ኬፋት ነሕልፍ። በዓል ኤማ ዓርክና ከኣ ፍቕሪ ኣሕሊፉ። ናይ ዘይጠዓምናዮ መግቢ ኮሊፈኪ ደኣ ይቕሬታ። ናይ ዘይጠዓምናዮ መግቢ ብቕረቱ ክንዛረብ ንኽእል? ኣይንዛረብን ኢና። ጽቡቕ ኣለኻ። እሞ ንሕና ክንገድፈኩም ህውኽ ኢልና ኣለና። ሜሉን ሻምን ከኣ ድራር ዓዲሞምና ስለ ዘለዉ ከይንድንጉዮም። መሓዙት ኣብ ከምዚ ዓይነት ኣጋጣሚ ክንድንጉ ከኣ ጽቡቕ ኣይኮነን። እወ፣ እወ። ሓቅኺ ኣለኺ። ብዝኾነ ናይቲ ነካይዶ ጽምብል ስእልታት ፖስት ክንገብር ስለ ዝኾንና ኣብ www.መፋቕርትን መጣቆስትን ተኸታተላና። እቲ ቴማና ካብ ዓይኒ ሓሳድ ይሰውረና፣ ፍቕሪ ንዘለኣለም ይንገስ ኣብ ትሕቲ ዝብል ቴማ እዩ። ጽባሕ ኮሊፈካ ኣለኻ ኣይከውን እምበር፣ ኖ፣ ኖ። ትርጉም ናይቲ ቴማ ወይ እቲ ትርጉም ዘየለ ስምዒት ከይፈጥረልክን እቲ ውሽጠ ዘተሕብ። ውይ፣ ክናፍቐኪ ሄሪ፣ ቁም ነገር። ኣቤት። ሄሪ፣ ውይ፣ ሓጣ ክብለካ። ንዓኻ እሞ ስራሕ ፈቲሕናኪ ኣርሲ ሽኮር። እኮ ጸገም የብሉ። ሓርቃ ልቓሕ እየ ዝመልስ ዘለኹ። ናይ ጽቡቕ ተግባርካ እያ ማኒ። መቸም ከምዚ ከማኻ ዓይነት ተገዳስነትን ሓልዮትን ዘለዋ ጓል ኣብዚ ግዜ እዚ ኣበይ ትርከባ? ትሕሾ ደኣ መዓረይ። ከማኻ ገይሩ ዝሓልን ዝውድስን ወዲ እምበር። በዚ ሎምስ ይርከብ ዶ? እንታይ እሞ ይዓብስ? ኣዋልድ ዓድና ካብ ክንክንን ሓልዮትን ሓሶትን ታህዲድን ኢኽን ትፈትዋ። ናይ ብልብኻ ዲኻ? ናይ ብሓቂ። ማራ ተስፋ ስኢንካ ኣለኻ ማለት እዩ። ከምዚ ዓይነት ሓፈሻዊ ገምጋም ክትህብ ሰሚዐካ ኣይፈልጥን እየ። ሕጂ ቂላ ገጸይ ተሰሚዕኪ? ናይ ግድን እምበር። ከማን ይቕሬታ ክትሓተላ ኣለካ። እሞ መጥሓን ተሰኪምና ዶ ይቕሬታ ክንሓትት? መጥሓን ተሰኪምካ ኸኣ ክሳብ ክንድኡ እኮ ዘብጽሕ ኣይኮነን። እዚ ምሕረተኛ ልቢ ኣለኪ ማለት እኮ እዩ። ከምዚ ዓይነት ልቢ ክህልወካ መቸም ትዕድልቲ እዩ። እንታይ እሞ ይዓብስ? መብዛሕትኦም ብሕማም ልቢ ዝሞቱ ከምዚ ዓይነት ልቢ ዘለዎም ሰባት እዮም። ኣቶ ኣማን ሓወይ፣ እንታይ ኩሉ ዘረባኻ እንታይ እሞ ዓብስ ገለ እኮ መሊኡ። ደሓር ከኣ እንተሓሲብካዮስ፣ ልቢ ሰባት ኣሕሪርካ ዘመናት ካብ ምንባር እናተቐንዘኻ ዋላ ሓጻር ዕድመ ምጽናሕ ይሓይሽ። የገድሰካ ትሓምም፣ ንሳቶም ሕር ዘይብሉ። እዚኣስ ናይ ልብኻ ኣይኮንካ። ይበል ኣማን። ደሓን ዲኻ? ደሓን ግልጽ ኣይትበል፣ ስኢልኪ ጥራሕ ኢሊ። ስኢልካ። እንታይ ዲኻ ርኢኻ? ደሓን ኣገዳሲ ኣይኮነን፣ ስኢልካ። ኣታ ኣማን እንታይ ትህንጥየኒ? ደሓን ስኢልና። ደንጒየካ ዶ? ኖ፣ ኣይደንጎኹን። ምስ ዊን ዓርከይ ኣብዚ ከባቢ ስለ ዝጸናሕኩ ብኸምኡ እየ ቀልጢፈ ኢለ መጺአ። ከመይ ከ? ሰላም፣ ጽቡቕ፣ ኣምላኽ ይመስገን። ደሓን ዲኻ? ሰላም። ሎማዓንቲ ኸኣ ብጣዕሚ ሸኪርኪ መጺኺ። ናይ ብሓቂ? ብልቢ። Thank you። ናይ ብልቢ። ኩሉ ኢልኪ። እዚ ኩሉ ቤት ሓቢኡ ዝነበረ መልክዕ። ኣነስ ፍጹም ነገራት ዘይርድኣኒ ሰብ እየ ማለት እኮ። ስኢለ ካብ መርምዕለና ንሕለና። ንመን? ማለተይ ብዛዕባ እንታይ ትዛረብ? መለይ እንድያ ደኣ? እንታይ ዓይነት ኣጋጣሚ እዩ? ንኺዶ ንምውጻእ ካብዚ ገዛ? ናበይ? ደሓር ከኣ ንሳቶም እዮም እኮ መጺኦምና። ማለትስ ደስ ኣይብለካን ድዩ? ንዓይ ከኣ ጽቡቕ ኣይስምዓንን። ክንድኡ እባ ኣይትሸርሸር። ካብዚ ተወጺእና እውን እቲ ስምዒት ዝያዳ ክገደካ እዩ። ብርእስኻ ብትስእሎ ነገራት መመሊስካ ክትቀንእ፣ ነብስኻ ክተነኣእስ ኢኻ። ኣብዚ ከምኡ። እቲ ሓቀኛ ነገር ትበጽሖ። ከምኡ እንተጌርካ እዩ እቲ ስምዒት ክወጸልካ ዝኽእል። ካብ ጸገም ዝሃድም፣ ምስ ሽግር ዘይጋጠም ሰብ ከኣ ክዕወት ኣይክእልን። ኣረ ስምዕና እንዶ በጃኺ፣ ንምንታይ ኣነ ኣብዚ ይዋን? ስማዕ እመነኒ፣ ክንጸንሕ ኣለና። ከማን ክስታይ ንግበር። ንዓስኻ በዝሖ። እንታይ እሞ ለውጢ ኣለዎ? ክህልዎ እዩ። ኖ፣ ብጣዕሚ ፈቲኽዮ ነይርኪ። እቲ ብሰሉስ ምሸት ቴክስት ክሰደልኪ ከለኹ ናብኡ ኢና ንብገስ ነይርና። ብኻ ኬድኪ። እንድዒ፣ ሃንደበት እንዲኻ ከኣ ጌርካዮ። ያ፣ ሳርፕራይዝ ከም ትፈቱ ስለ ዝፈለጥኩ እኮ እየ። እወ ሓቅኻ፣ ሳርፕራይዝ ክፈቱ መዓት እየ። ናይ ሽዑ መዓልቲ ግን እንድዒ ብጣዕሚ ቀልጢፍኒ። ድሕሪ ሕጂ ግን ዝያዳይ ኩሉ ግዜ ድልውቲ ክትኮኒ ክትክእሊ ኣለኪ። ኦኬ፣ ጸገም የለን። ንስኻ ጥራይ ተረጋጋእ። ኣነ ኩሉ ነገር ኣብ ትሕቲ ቁጽጽረይ ክገብሮ እየ። ኣይትጥምተናን እያ ዘላ ምሽ? ክሳብ ሕጂ ዶ ኣይረኣየትናን። ከመይ ዘላ ክትመስል? ማስ ሕጉስቲ ዘላ ትመስል? ካብቲ ኩነታት እዩ። ክሳብ ሕጂ እኮ ክንግምቶ ኣይንኽእልን ኢና። ማለተይ ተራ ዕላል እዮም ዘዕልሉ ዘለዉ። ፍልጥቲ እንድያ እሞ መለ። እንድሕር ተሓጒሳ ኣላ እኮ ኩሉ ድህቦኣ ናባኻ እኮ እያ ትህቦ። ስለምንታይ እዚኢታት ትሓስብ? ክሳብ ሕጂ ናታ ኩነታት እዩ ዘጨንቐካ ማለት ድዩ? እንታይ ደኣ ክንገብር? እሞ ንኸይድ በሊ፣ እንታይ ደኣ? ናይ ብሓቂ እዩ። ነዊሕን ጽኑዕን ፍቕሪ ክህልወኪ እዩ። 14 ቆልዑ ድማ ክህልዉኺ እዮም። ዋ፣ 14? ውጥን ስድራ ቤት ክግደፍ ድዩ? ተራስነኒ ጸኒሕካ ሓቀይ? ሓቅኻ እምበር ተመስል። ሓቀይ እንድየ እሞ። ኣብ ሓደ እዋን ከምኡ ዓይነት ትካል ከውጽእ እሓስብ ኣለኹ። ዋው፣ ንስኻ ላግጽኻ ኣይውዳእን እዩ። ኣነ ኸኣ እምበር ሓቂ መሲሉኒ ምጽንሑ ገለ። ኖ፣ ናይ ብሓቂ እንድየ እሞ። ሓደ ጸወታ ዘይንጻወት? ተኾንከ እዚ ሕጂ ጸወታ ተራኢኪ? ንኹነታት መን እንዲኻ ክትርድኦ ደሊኻ ዘለኻ? ኣነ ሓደ ሜላ ኣለኒ። ኩነታት ኢና እሞ ፍሉጥ። በቃ ንሰብ ኣይትሓልን እያ፣ ንነብሳ ጥራሕ እያ ትሓሊ፣ ጠላም እያ። እንታይ እሞ በቃ። ወዲኣ። ናይ ብሓቂ ሕጉስቲ ዶ ኣይኮንኩን ዘይንርኢ? ንስኻ ጥራይ ሓግዘኒ። ርግእ በል። ስምዒታትካ ንቑሩብ ግዜ ወንዝፎ። ሕራይ ዶ? ሕራይ እንታይ ክትገብር? ሎሚ እኮ ብስሓቕ ክትቀትለኒ ኢኻ። ዋሕጠይ እኮ ቆሲለ። እዚ ክትነግረኒ ዝጸናሕካ እኮ ዘይእመን ነገር እዩ። ኣማነይ ሽኮር። ሜሉ፣ ደሓን ዲኺ? ኩነታት ክቀያየረኒ እዩ። ደሓን እየ። ገለ ሓሳብ እንድዩ ብርእሰይ መጺኡኒ። ርግጸኛ ዲኺ? እወ። ሶሪ ሻም ሓወይ፣ ክንከይድ ንኽእል? ማለተይ ኣብ ካልእ ቦታ እባ ንቐይር። ኣይተረድአኒ። እንታይ ጸገም ኣሎ ድዩ? ኖ፣ ደሓን እየ። ገለ ሓሳብ ኣብ ርእሰይ ዘኪረ። ኦኬ፣ ከይና። ደሓን ኣይሸገር ሜሊ ሽኮር። ሕጂ ክትነግርኒ ኣየድልየክን። ሻሂ ሰተና ግን ኣብ ካሊእ ቦታ ከይድና ክንዘናጋዕ ኢና። ጽቡቅ ግዜ ድማ ክህልወና። ሕራይ ዶ? እውይ፣ ሶሪ ሻም ሓወይ፣ በጃኻ ንሎማዓንቲ ግደፈኒ። ኣይትሸገሪ። ምሳይ ክትጸንሒ ተኾንኪ ሙድኪ ክምለስ እዩ። ጽቡቅ ግዜ ድማ ክህልወና እዩ። ሶሪ ሻም ሓወይ። ማለተይ ዋላ ብሓንሳብ ጸኒሕና ሙደይ ከም ገለ እዩ ዘሎ በጃኻ። ንምንታይ ከምኡ ትብሊ ሜሊ ሽኮር? ሙድና ክነዕርዮ ኢና። ከመይ ጌርኪ ትሕጎሲ፣ ከመይ ጌርኪ ትረጋግኢ ናባይ ግደፍዮ። ንስኺ ጥራይ ሓንቲ ዕድል ሃብኒ። ሻሚ፣ ግዜ ተቐየርና ኣይሓይሽን? ማለተይ ብሓንሳብ ጸኒሕና ጽቡቕ ግዜ ነሕልፍ ኮይኑ ይስምዓኒ የለን። ኣብ ርእሰይ ብዙሕ ፕላን ሓሲበ ኣለኹ። ሕጂ ጥራይ ንስኺ ተረጋግኢ፣ ጽቡቕ ግዜ ክነሕልፍ ኢና። ሕራይ እንተኽኢለ እየ ደኣ፣ ግን ግን ዝበሃል ነገር የለን። ሕጂ ንኸይድ ጥራይ። ስምዕኒ፣ እዚ ሎሚ ዝገበርናዮ ነገር ፈጺሙ ቅኑዕ ነገር ኣይኮነን ነይሩ። ጌጋ እዩ፣ ጌጋ እዩ ነገር ኢና ጌርና። ኣይተጋገናን ኣታ ኣማን ሓወይ። ርኢኻያ ዶ ከመይ ከም ዝኾነት? ንስኺ ትዘናግዒ ኢኺ ዘለኺ። ኣነ ከምዚ ዓይነት ጸወታ ኣይፈቱን እየ። ተረዲእኺ ኣለኺ? ደሓር ከኣ ኣብ ልዕሊ ሜሉ ዝኾነ ይኹን ዓይነት ሕነ ናይ ምፍዳይ ባህጊ የብለይን ኣነ። ርኢኻያ ዶ ቅድሚ ሰብ ከመይ እዩ ሙዳ ተዘራሪቡ? ኣማን፣ ከምኡ ይትበል። ንሳ ትጻወት እንድያ ዘላ። ንስኻ ኸኣ ከምኡ ክትጻወት ኣለካ። ተመጣጣኒ ግብረ መልሲ ምሃብካ ኣይትጽላኣዮ። ስምዕኒ፣ እዚ ተራ ሕሱር ጸወታ እዩ። ተረዲእኺ ኣለኺ? ኣነ ኸኣ ከምዚ ዓይነት ጸወታ ኣይፈቱን እየ። ኣነ ካባኺ ከምኡ ከማን ኣይተጸበኹን። ሕጂ ከማን እንድሕር ክኢልኪ፣ ኬድኪ ጌጋ ርድኢት ከይህልዋ ኣዘራርብያ። እንታይ ኢለ? ርክብና ዋላ ሓደ ነገር ከም ዘይኮነ ትነግርያ። ወይ ኣነ ከይደ ክነግራ። ስለምንታይ ደኣ ከምኡ ክንብላ? ስምዕኒ እሞ፣ ዋላ ንሳ ትቀየር፣ ኣነ ከምኡ ክገብር ዘለኒ ኮይኑ ኣይስምዓንን እዩ። ማራ ገርሂ ኢኻ። እዚ ግርህነት ኣይኮነን። ተረዲእኽኒ? እዚ ብዛዕባ ፕሪንስፕል እዩ። ኣነ ዘድልዩንን ዘገድሱንን ነገራት ጥራሕ እየ ዝገብር። ካብኡ ንላዕሊ ዋላ ሓደ ነገር የለን። ኣማን፣ ፍጹም ሰብ ክትከውን ኣይትኽእልን ኢኻ። እንታይ 10 ግዜ መለይ መለይ፣ ንሳ ገዲፋትካ እያ። ኣነ ኸኣ ንዓኣ እንዳዘከርካ ነብስኻ ከይትናእስ ኢለ እየ ከምኡ ኢለካ። ኣርሴማ፣ ንዓይ ክትሕግዝኒ ትሓስቢ ዶ? ብርግጽ። ጽቡቕ። እሞ ብቕኑዕ መንገዲ ክኸውን ኣለዎ። ተረዲእኽኒ? ኣይኮነን ከም ባምቡላ ክትቅየርኒ ንዓይ ጽቡቕ ኣይኮነን። እንታይ ከም ትብል ዘለኻ ይርድኣካ ኣሎ ሓቂ? ኣረጋጊጸ እየ ዝዛረብ ዘለኹ። ንኽትፈልጢ ከማን ኣነ ከምዞም ንእግረ መንገዶም ዝሓስቡ ዓይነት ሰባት ኣይኮንኩን። ህድእ በል። ክትሃድእ ኣለካ። ስምዕኒ፣ ኣነ ድሕሪ ሕጂ ናትኪ ይኹን ናይ ዝኾነ ካልእ ሰብ ሓገዝ ከማን ኣይደልን እየ። እቲ ንዓይ ዘድልየኒ ባዕለይ ክገብሮ እየ። ሕራይ ደሓን። ከም ዝበልካዮ ይኹነልካ። ናትካዩ ናትካ፣ ናትካ ሰብ ዝገብረካ፣ ናትካ ኣብ ዝደለኻዮ፣ ናትካ ሰብ ዝገብረካ፣ ናትካ ኣብ ርሑቕ ዘሎ መስመስታ ኣይምሰልካ ሓወይ ወጋሕታ።